ኣውፈርቲ ብዛዕባ ንጌጋ ዝኸውን ስፍራ ክሓስብሉ ዘለዎም ሒደትን ውስናትን ክስተታት ኣለዉ። እቲ ሓደ ዘይርግኡ እንደት እዩ። ዋጋ ንብረትካ ብ30 ሚእታዊት ምዝጎድል ክትቀጽል ትኽእል ዲኻ። ኣብ ናይ ዝርጉሕ ቀጸላ ስፕሬድሺት ምናልባት እወኽ ትብል ትኽእል ኢኻ። ብኣእምሮኻ ኸ ነቲ ናይ 30 ሚእታዊት ምንቁልቋል ኣብ መንፈስካ ዝህልዎ ሳዕብን ኣቕሊልካ ክትሪኦ ቀሊል እዩ። ኣብታ ዕድል ትርሕቐለሁ ሞት ርእሰ ተኣማንነትካ ይጉዳዩ። ንስኻ ወይ መጻምትኻ እዚ ግዜ ንሓድሽ ውጥን ወይ ንሓድሽ ሞያ ዝኸውን እዩ ብምባል ክትውስኑ ትኽእል ኢኹም። ድሕሪ ምኽሳሮም ስለ ዝተሓለሉ ካብ ንግዲ ዝተኣልዩ ሓያሎ ኣውፈርቲ ይፈልጥ እየ። ብኣካል ዝተሓለሉ ስፕሬንድሺት ቁጽርታት መዓስ ከም ዝድመሩ ወይ ከም ዘይድመሩ ዝሕብር ብሉጽ መሳርሕ እዩ። እንተ ብዛዕባቶም ዝወሰድካዮም ናይ ወፍሪ ውሳነታትካ ኣብ ደቅኻ ዝህልዎም ጽልዋ ከተውርድ ከተደይብ ድቃስ ከኣብየካን ከሎ ዝስምዓካ ስምዒት እንታይ ከም ዝመስል ይትረፍዶ ምሉእ ስእሊ ኣብ መትኳ ክህቡኻ ኣይክእሉን እዮም። ኣብ መንጎቲ ብቴክኒካዊ መዳይ ክትጻወሮ እትኽእልን ብስምዒታዊ መዳይ ዝከኣልን ዓብዪ ፍልልይ ዘለዎም። እቲ ካልእ ንጥሮታ ዝኸውን ውህላለ እዩ። ንታሪኽ እንተ ተወኪስና ንኣብነት ዕዳጋ ኣክስዮን ኣሜሪካ ካብ 1870ታት ጀሚሩ ድሕሪ ዝቕባበ ዓመታዊ ብማእከላይ ደረጃ ናይ 6.8 ሚእታዊት መኽሰብ ከም ዘመዝገበ ክንምልከት ንኽእል ኢና። ነዚ ንጥሮታ ዝኸውን ከተዋህልን ከለኻ ካብቲ ዝተባዝሐ ወይ ዳይቨርሲፋይድ ዝኾነ ፖርቶፎልዮኻ እንታይ ክትጽበ ከም ዘለካ ንምግማት እንተ ተጠቐምካሉ ምኽንያታዊ እዩ። ነዚ ግምት ተጠቒምካ ነቲ ከተዋህልሎ ዝወሰንካዮ መጠን ገንዘብ ንኽተዋህለል ኣብ ነፍሲ ወከፍ ወርሒ ከተዋህልሎ ዘድልየካ መጠን ገንዘብ ክንደይ ምዃኑ ክትፈልጥ ትኽእል ኢኻ። ኣብ መጻኢ ዝህሉ መኽሰብ ትሑት እንተኾነኸ ወይ ድማ ናይ ነዊሕ ግዜ ታሪኽ ንነዊሕ ናይ መጻኢ ግዜ ዘርኢ ብሉጽ መስትያት እንተኾነ እሞ መጻኢ እንተኾይኑ ግን እቲ ዕላማ ዝገበርካዮ ናይ ጥሮታ ዕለት ኣብ መወዳእታ ከም 2009 ኣብ ማእከል ኣርሜናዊ ዕዳጋ ድቢ እንተወዲቑኸ መጻኢ ዕዳጋ ድቢ ካብ ኣክስዮን እንተፍሪሑካ ኣብ መወዳእታ ድማ ናይ መጻኢ ዕዳጋ ብዕራይ እንተሲኢንካ ስለዚ ብሓቂ እትረኽቦ ረብሓ ካብቲ ናይ ዕዳጋ ማእከላይ ደረጃ ዝንእስ እንተኾነኸ ንሕክምናዊ ሓደጋ ንምኽፋል ኣብ 30ታት ዕድሜኻ ናይ ጥሮታ ሕሳብካ ብጥረ ገንዘብ ከተውፅእ እንተ ደኣ ኣድልዩካ ኸ መልሲ ናይዞም እንተታት ከምቲ ሓደ እዋን ዝገመትካዮ ጥሮታ ክትወፅእ ኣይትኽእለን ኢኻ ዝብል እዩ። ኣየናዩ መዓት ክኸውን ዝኽእል? እቲ መፍትሒ ቀሊል እዩ። ንመጻኢ ረብሓኻ ክትግምት ከለኻ ንጌጋ ዝኸውን ቦታ ተጠቐም። እዚ ካብ ሳይነስ ንላዕሊ ስነ ጥበብ እዩ። ንናይ ገዛ ርእሰይ ወፍርታት ኣብ ምዕራፍ 20 ብዝያዳ ክገልጾየ ኣብ ዕድመይ ዝረኽቦ መጻኢ ረብሓታት ካብቲ ታሪኻዊ ማእከላይ ደረጃ ብሓደ ብርእሲ 3 ዝንእስ ክኸውን እዩ ዝብል ግምት ኣለኒ። ስለዚ መጻኢ ንሕሉፍ ክመስል እዩ ኢለ እንተ ዝግምት ካብቲ ዝዕቅቦ ንላዕልየ ዝዕቅብ ናተይ ወሰን ድሕነተ እዩ። መጻኢ ካብቲ ዝሓለፈ ካብ ሓደ ብርእሲ 3 ዝወሓደ ክኸውን ይኽእል እዩ። እንተኾነ ግን ዝኾነ ናይ ድሕነት ወሰን 100 ሚእታዊት ውሕስነት ዝህብ የለን። ሓደ ሰይሶ መዕቆሪ ንለይቲ ጽቡቕ ድቃስ ንኽድቀስ እኹል እዩ። መጻኢ ብርግጽ ንሕሉፍ እንተመሲሉ ድማ ደስ ዘብል ክግረም እየ። ቻርሊ ሙንገር ፊሊሲቲ ንምርካብ እቲ ዝበለጸ መንገዲ ትሑት ዕላማ ምግባር እዩ። ዘደንቕ እዩ። ሓደ ኣገዳሲ ወዲ ሓወቦ ንጌጋ ዝኸውን ቦታ እቲ ኣነ ዝብሎ ኦፕቲሚዝም ባያስ ኢን ሪስክ ቴኪንግ ወይ ሩስያዊ ሩሌት ብስታስቲካዊ ኣገባብ ክሰርሕ ኣለዎ ሲንድሮም እዩ። እቲ ቁልቁለት ኣብ ዝኾነ ኩነታት ቅቡል ኣብ ዘይኮነሉ እዋን ምስ ምቹእ ዕድላት ምትእስሳር። ናሲም ጣለብ ሓደጋ ዝፈቱ ክትከውን ትኽእል ኢኻ፣ ምስናይዚ ግን ንጥፍኣት ሙሉእ ብምሉእ ክትጸልእ ትኽእል ኢኻ ይብል። ብሓቂ ድማ ክትገብሮ ይግባእ። እቲ ሓሳብ ንቕድሚት ክትስጉም ሓደጋ ክትወስድ ኣለካ ዝብል ኮይኑ ክድምስሰካ ዝኽእል ሓደጋ ግን ክትወስዶ ዝግባእ ኣይኮነን። ሩሌት ክትጻወት ከለኻ እቲ ዕድል ንረብሓኻ እዩ። እቲ ቁልቁለት ግን ነቲ ክህሉ ዝኽእል ምዕባለ ዋጋ የብሉን። ነቲ ሓደጋ ክኽሕስ ዝኽእል ናይ ድሕነት ወሰን የለን። ምስ ገንዘቡን ከምኡ ናይ ብዙሓት ኣታዊ ዘለዎም ነገራት ተኽእሎታት ንረብሓኻ እዩ። ዋጋታት ንብረት መብዛሕትኡ ዓመታት ይውስኽ። ኣብ መብዛሕትኡ ዓመታት ድማ ኣብ ነፍሲ ወከፍ ካልኣይ ሰሙን ደሞዝ ክትረክብ ኢኻ። ሓደ ነገር 95 ሚእታዊት ቁኑዕ ናይ ምዃን ተኽእሎ እንተሃልይዎ ግን እቲ 5 ሚእታዊት ናይ ጌጋ ዕድሉ ዳርጋ ርግጸኛየ ኣብ ገለ እዋን ህይወትካ እቲ ጎድኒ ከጋጥመካ ማለት እዩ። ከምኡውን ዋጋ ናይቲ ቁልቁለት ዕንወት እንተኾይኑ እቲ ምዕባይ እቲ ካልእ 95 ሚእታዊት ናይቲ ግዜ ምናልባት ነቲ ሓደጋ ዝኸውን ኣይኮነን
ብዘይ ገድስ ክሳብ ክንደይ ሰሓቢ ይመስል። ኣብዚ ሌቨሬጅ ዲያብሎስ እዩ። ሌቨሬጅ ማለት ገንዘብካ ዝያዳ ንኽኸይድ ዕዳ ምውሳድ ንመደበኛ ሓደጋታት ናብ ዕንወት ክስዕብ ዝኽእል ነገር ይደፍኦ። እቲ ሓደጋ ርትዓዊ ተስፋ መብዛሕትኡ ግዜ ነቲ ናይ ዕንወት ተኽእሎታት ገለ ግዜ ይሽፍኖ፣ ውፅኢቱ ድማ ብስርዓት ንሓደጋ ኣትሒትና ንሪኦ። ዋጋታት ኣባይቲ ኣብ ዝሓለፈ 10 ዓመታት ብ30 ሚእታዊት ወሪዱ። ውሑዳት ኩባንያታት ዕድአን ኣይከፈላን። ንስዩ ርእሰ ማላውነት ዘጋጥም እዩ። እቶም ልዑል ሌቨሬጅ ዝነበሮም ግን ድርብ ምድምሳስ ነይርዎም። ስምብራት ተሪፎም ጥራይ ዘይኮነስ ምድምሳስ ኣብታ ዕድል ዝበሰለላ ህሞት ናብ ጸወታ ንምምላስ ዝረኸብዎ ኩሉ ዕድል ደምሲስዎ እዩ። ኣብ 2009 ዝተደምሰሰ ወናኒ ገዛ ኣብ 2010 ርካሽ ዋጋ ሞርጌጅ ናይ ምጥቃም ዕድል ኣይነበሮን። ሌማን ብራዘርስ ኣብ 2009 ኣብ ርካሽ ዕዳ ናይ ወፍሪ ዕድል ኣይነበሮን። ተዛዚሞም ነዚ ንምዕጋት ድማ ናይ ገዛ ርእሰይ ገንዘብ ከም ባርቤል ዝሓስብ ብሓደ ክፋል ሓደጋ እወስድ በቲ ካልእ ድማ ይፈርሕ። እዚ ዘይቃዶ ይኮነን። ስነ ልቦና ገንዘብ ግን ከምኡ ምዃኑ ንኽትኣምን ምመርሓካ ሓደጋታተይ ንኽኸፍል እኹል ግዜ ደው ኢለ ክጸንሕ ከም ዝኽእል ጥራየ ከረጋግጽ ዝደሊ ክትዕወት ክትነብር ኣለካ። ኣብዛ መጽሓፍ ገለ ግዜ ዝገለጽናዮ ነጥሚ ንምድጋም ዝደለኻዮ ኣብ ዝደለኻዮ እዋን ክሳብ ዝደለኻዮ ግዜ ናይ ምግባር ክእለት ደረት ኣልቦ ROI ኣለዎም። ንጌጋ ዝኸውን ስፍራ ምሕዳግ ንዕላማ ወይ ታርጌት ናይቲ ክኸውን ይኽእል እዩ ኢልካ ተሓስቦ የስፍሑ ጥራይ ዘይኮነ ካብቶም ኣዝዮም ኣጸገምቲ ዝኾኑ ፈጺምካ ክትሓስቦም ዘይትኽእል ክስተታት ገዛእ ርስኻ ክትከላኸልውን ይሕግዘካ እዩ። ኣብ እዋን ካልኣይ ውግእ ዓለም ዝተኻየደ ውግእ ስታሊንግራድ ኣብ ታሪኽ እቲ ዝዓበየ ውግእ እዩ ነይሩ። ኣብኡ ድማ ሰባት ንርከሳታት ብኸመይ ከም ዝገጥምዎ ዘረድኡ ኣገረምቲ ፍጻሜታት ተፈጺሞም እዮም። ሓደ ካብኦም ኣብ መወዳእታ 1942 ንሓንቲ ካብታ ከተማ ውፅእ ኢልካ ኣብ ዝርከብ ምድረ ሳዕሪ ከም መተካእታ ወይ ሪዘርቫ ዓስኪራ ዝነበረት ኣሃዱ ታንከኛ ሰራዊት ጀርመን ዘጋጠማ እዩ። ኣብ ቅድመ ግንባር ታንክታት ምስ ኣድለያ ንኹሉ ዘገረመ ፍጻሜ ኣጋጠመ። ዳርጋ ዝበዝሓ ታንክታት ምትሰኣብ እያ። ኣብታ ኣሃዱ ካብ ዝነበራ 104 ታንክታት ካብ 20 ዝውሕዳ ጥራየን ክሰርሓ ዝኽእላ ነይረን። መሃንድሳት ነቲ ጠንቂ ቀልጢፎም ረኺቦሞ። ተመራማሪ ታሪኽ ዊልያም ክሬግ ከምዚ ክብል ይጽሕፍ፣ ኣብተን እተን ታንክታት ኣዕሪፈናሉ ዝነበራ መዓልታት ኣናጹ ናብኣተን ሰሊኾን ብምእታው ንመከላኸሊ ድርዒ ስርዓተ ኤሌክትሪክ በሊዐን ወዲአን ነበራ ይብል። ጀርመናውያን ኣብ ዓለም ኣዝዩ ዝተራቐቐ መሳርሒታት እዮም ዘንቀሳቐሱ ነይሮም። ይኹን እምበር ብኣናጹ ተሳዒሮም። ሽዑኡ ጀርመናውያን እንታይ ስምዒት ከም ዝተሰምዖም ክትግምት ዘጸግም ኣይኮነን። ከምኡ ከጋጥመናዩ ዝብል ሓሳብ ኣብ ኣእምሮኦም ኣይነበረን። ከመይ ዝኣመሰለ ዲዛይነር ታንኪዩ ብዛዕባ መከላኸሊ ኣንጭዋ ክሓስብ ዝኽእል ርትዓውን ኣይኮነን። ዝኾነ ታሪኽ ኣብ ማዕባብላ ታንኪ ዘጽንዕ ሰብውን እንተኾነ ከምኡ ክሓስብ ኣይክእልን እዩ። ከምዚኣቶም ዝኣመሰሉ ፍጻሜታት ግን ኩሉ ግዜ እዮም ዘጋጥሙ። ብዘይካ ነቶም ኣብ ኣእምሮኻ ከጋጥሙ ይኽእል እዮም ኢልካ ክትሓስቦም ዘይትኽእል ከም ዕብዳን ዝቝጸሩ ፍጻሜታት ድማ ንነፍሲ ወከፍ ርከሳ ኣቐዲምካ ውጥን ከተዳልወሉ ትኽእል ኢኻ። እቶም ከም ዕብዳን ዝቝጸሩ ፍጻሜታት ድማ እዮም ዝለዓለ ጉድለ ዘስዕቡ። ምኽንያቱ ካብቲ ንስኻ እትሓስቦ ንላዕሊ ብብዝሕ ስለ ዘጋጥሙን ንምግጣሞም ዘኽእል ውጥን ስለ ዘይብልካን። ኣብ 2006 ዋረን ባፌት ኣብ መወዳእታ ዝትክኦ ሰብ ከም ዝደሊ ኣፍሊጡ ንሱ ተረርቲ እንተላይ ቅድሚ ሕጂ ኣጋጢሞም ዘይፈልጡ ርከሳታት ከለልን ከወግድን ዘኽእሎ ጄኔቲካዊ ክእለት ዘለዎ ሰብ ዘድየኒ ክብል ገሊጹ። ነዚ ክእለት እዚ ኣብቶም ትካለይ ኮላቦሬቲቭ ፋንድ ዝደገፎም ጀመርቲ ትካላት ብግብሪ ርእዮ እየ። ንመስራቲ ናይ ዝኾነ ትካል ዝርዝር ናይ ዘጋጥሞም ዝዓበዩ ርከሳታት ሕተቶሞ ነቶም ልሙዳት ጥርጣረታት ክጠቕሰልካ እዩ። ብዘይካቶም ኣብ ጀመርቲ ትካላት ዘጋጥሙ ትጽቢት ዝግበረሎ ብድሆታት ኣብተን ንድግፈን ኩባንያታት ዘጋጥሙና ሒደት ጉዳያት ክጠቅስ። ሻምብቆ ማይ ተሰይሩ ንቤት ጽሕፈት ኣዕለቕሊቑን ኣባላሽዩን። ቤት ጽሕፈት ኩባንያ 3 ግዜ ብጓሓላሉ ብሓይሊ ተሰይሩ ተኸፊቱ። ካብቲ እታ ኩባንያ ፋብሪካኣ ዝደኮነትሉ ስፍራ ተባሪራ። ሓንቲ ዓሚል ካልእ ዓሚል ከልቢ ናብ ውሽጢ መሸጢ መኽዘን ሒዙ ብምእታው ስለ ዘይፈተወት ናብ ክፍሊ ጥዕና ብምድዋላ
مخزن تعزيو وانا أكاد سراح عم مأكل ملو أقالبو زحتت جنزب ناي موصا وفرا فاند ريز كلو إيميلو ملاقستي بزلاخو زيد اللي ملختات على غلقم مسرات تكال أمراوي نوصي أقاتيمو حيالو كابزيوم فتصامتات نمسائي نايتو كوبانيا هلاو أويان مالت أكزيستينشال يوم نيروم يخون امبر أقدمونتي وانا أكاد سراح كمزياتهم زعمسلو ጸገማት أقاتيموم ስለዘይፈልጡ ከጋጥሙ ይኽእል እዮም ኢሉ ኣብ ግምት ዘእተዎም የልቦን በዚ ከዓ ትጽቢት ዝግበረሎም ኣይነበሩን ነዞም ከምዚኣቶም ዝኣመሰሉ ዘይፍሉጣት ርከሳታት ከተወግድ ዳርጋ ዘይከኣል እዩ ነቲ ክጋጥም ይኽእል እዩ ኢልካ ክትሓስቦ ዘይትኽእል ክትዳለወሉ ኣይትኽእለን ኢኻ ካብቲ ከምዚኣቶም ዝኣመሰሉ ርከሳታት ዘስዕብዎ ዕንወት ክትከላኸለሉ ትኽእል እንኮ መንገዲ ነቶም ንጽል ናይ ውድቀት ነጥብታት ምውጋድ እዩ ንብዙሓት መዳያት ህይወት ዘገልግል ሓደ ብሉጽ ሕጊ ኣሎ ከምዚ ድማ ብል ኩሉ ክስበር ዝኽእል ምስ ግዜ ክስበር እዩ ስለዚ ብዙሓት ነገራት ኣብ ሓደ ዝሰርሕ ነገር ምስ ዝምርኮሱ እሞ እቲ ዝሰርሕ ምስ ዝስበር እንትርፎ መዓልቲ ጥፍኣትካ ምጽባይ ካልእ ትገብሮ የብልካን ንጽል ናይ ውድቀት ነጥቢ እያ ገለ ሰባት ንንጽል ናይ ውድቀት ነጥቢ ንምውጋድ ዘኽእል ዘደንቕ መንፋዓት ኣለዎም መብዛሕትኦም ኣብ ነፈርቲ ዝተገጥሙ ወሰንቲ ስርዓታት መሐለውታ ማለት ባክ ኣብ ኣለዎም ነቶም መሐለውታ ስርዓታት ድማ ካልእ መሐለውታ ስርዓታት ኣለዎም ዘመናውያን ጀት ዝዓይነተን ነፈርቲ 4 ተደራራቢ ስርዓታት ኤሌክትሪክ ኣለዎን ብሓደ ኢንጂን ክትበርር ይከኣል እዩ ብቴክኒካዊ ኣዘራርባ ድማ ብዘይ ኢንጂን ክትዓለብ ትኽእል ኢኻ ምኽንያቱ ነፋሪት ኣብ መጉየይ ነፈርቲ ብልጓም ጥራይ ደው ክትብል ዓቕሚ ክህልዋ ስለ ዘለዎ ተንጠልጣሊ ድልድላት እውን ዋላ እኳ እቶም ዘንጠልጥልዎም ገመዳት ይበንጠሱ ኣይወድቁን እዮም እቲ ዝዓበየ ጠንቂ ገንዘባዊ ውድቀት ኣብ መንጎቲ ናይ ሕጂ ወጻኢታተይ ክንድዝዩ ትብሎን እቲ ኣብ መጻኢ ዝህልወካ ወጻኢታትን ጋግ ወይ ክፍተት ንኽትፈጥር ኢልካ ዘይምውህላል ናይ ሓፂር ግዜ ጠለባትካ ንምሽፋን ኣብ ደሞዝካ ጥራይ ምምርኳስ እዩ እቲ መብዛሕትኡ ግዜ ዕሽሽ ዝበሃል ብልሓት ዋላ እውን በቶም ሃብታማት እቲ ኣብ ምዕራፍ 10 ዝረኣናዮ ንኸተዋህልል ፍሉይ ምኽንያት ከም ዘየድልየካ ምግንዛብ እዩ ንመግዝእ መኪና ወይ መግዝእ ገዛ ወይ ንጥሮታ ዝኾነካ ክትዋህልል ጽቡቕ እዩ ግን ከኣ ነቶም ኣብ መጻኢ ከጋጥሙኻ ዝኽእሉ ብልክዕ ክትግምቶም ወይ እውን ክትርድኦም ዘይትኽእል ጉዳያት ኢልካ ምውህላል እውን ማዕረቶም ኣቐዲምና ዝረኣናዮም ኣገዳስነት ኣለዎም እቲ ዘዋህለልካዮ ኣብ ምንታይ መዓላ ከም ተውዕሎ ምግማት ነቲ ኣብ መጻኢ ወጻኢታትካ ክንደይ ከም ዝኸውን ብልክዕ ክትፈልጠሉ እትኽእል ዓለም ከም ትነብር ከምውህብ ይወስዶም ይኹን እምበር ኣብ መጻኢ ክንደይ ወጻኢታት ከም ዝህልዎ ብልክዕ ክፈልጥ ዝኽእል ሓደ እኳ የልቦን ብዙሕ ዘዋህልል ነቲ ዘዋህለልክዎ ኣብ መጻኢ ኣብ ምንታይ መዓላ ከም ዘውዕሎ ግን እንዶ የብለይን እቶም ንፍሉጣት ዝኾኑ ርከሳታት ጥራይ ድልዋት ዝኾኑ ፋይናንሳውያን ውጥናት እኹል ምሕለውታ ድሕነት ስለ ዘይብሎም እቶም ኣብ ግብራዊ ዓለም ዝቕጽሉ ውሕዳት እዮም ብሓቂ ክርአ እንከሎ እቲ ኣገዳሲ ክፋል ናይ ነፍሲ ወከፍ ውጥን ኣብ ውጥንካ ብውጥንካ ከም ዘይትኸይድ ምውጣን እዩ ሕጂ እዚ ብኸመይ ኣባኻ ተግባራዊ ከም ዝኸውን ከርእየካ ፍቐደለይ 14 ክትልወጥ ኢኻ ናይ ነዊሕ ውጥን ምውጣን ካብቲ መሲሉ ዝረኣየካ ኣዝዩ ዝኸበደ እዩ ከመይሲ ሰባት ሸቶታቶምን ድልየታቶምን ምስ ግዜ ስለ ዝቕየር ምስ ሓደ ህርኩት ዓርከ ይዓበ ንሱ ካብ ትሑት ድሕረ ባይታ ዘለዎም ስድራ ዝተወልደን ማእከላይ ብልሒ ዝነበሮን ነይሩ እዞም ከምዚኦም ዝኣመሰሉ ሰባት ብዛዕባ እቲ ናብ ዓወት ዘብፅሕ መንገዲ ሰፊሕ ርድኢት ስለ ዘለዎም ብዙሑን ኣገዳስን ትምህርቲ ክምህሩኻ ይኽእል እዮም እዛ ዓርከይ እቲ ኣብ ንእስነቱ ዝነበሮ ናይ ህይወት ተልኾን ሕልምን ዶክተር ምዃን እዩ ዝነበረ ይኹን እምበር እቲ ዶክተር ናይ ምዃን ተኽእልዎ ውሕድ እዩ ነይሩ ኣብቲ እዋንቲ ዝኾነ ርትዓዊ ኣተሓሳስባ ዝነበሮ ሰብ ዶክተር ክኸውን ይኽእል እዩ ክብል ዝኽእል ኣይነበረን ንሱ ግን ተጋዲሉ ከም ውፅኢቱ ካብ መማህርቱ ብ10 ዓመት ዝዓቢ ክነሱ ሕልሙ ሰሚሩሉ ዶክተር ኮነ ካብ ባዶ ተበጊስካ ናብ ፍሉጥ ቤት ትምህርቲ ሕክምና ኣቲኻ ኣንጻር ኩሉ መሰናኽላት ገጢምካ ሓደ ካብቶም ዝተኸብሩ ሞያታት ክትውንን ምብቃዕ ከመይ ዝበለ ዕጋበት ኮን ይፈጥር ይኸውን ቅድሚ ሒደት ዓመታት ተራኺብና ኣዕሊልና ነርና ኢና እቲ ዕላል ከምዚ ዝስዕብ ነበረ ኣነ ነዊሕ እዋን ኮይኑ ከመይ ትኸውን ኣለኻ ንሱ ኣሰቃቂ ሞያ ኣነ ሃሃሃ ድሓን ንሱ ብሓቂ ዝብለካ ዓርከኒ ዘስካሕክሕ ሞያ እዩ ዕላልና ን10 ደቃይቕ ቀጸለ
ጸቕጥን ንሰዓታት ዝቕጽል ተደራራቢ ስራሕን ንመንፈሱን ኣካሉን ኣድኪምዎ ነበረ። በቲ ዝበጽሖ ዘይከምቲ ቅድሚ 15 ዓመታት ጒሁ ነበረ። ሓደ ካብቶም ስለ ንቦናውያን ሓቅታት እቲ ሰባት ብዛዕባቲ ኣብ መጻኢ ዝኾንዎ ዓይነት ሰብ ድኹማት ኣብ ምትንባይ ድኹማት እዮም ዝብል እዩ። ብዛዕባ ሓደ ሸቶ ኣብ ስለ ኣእምሮኻ ጥራይ ምቕራጽ ቀሊልን ባህታ ዝፈጥርን እዩ። ኣብ መቓን ምስ ተወዳዳሪ ድሌታት ዝዓብዩ ክውናት ናይ ህይወት ጸቕጥታት ምቁራጹ ድማ ፍጹም ዝተፈልየ እዩ። እዚ ኣብቲ ንናይ ወጻኢ ፋይናንሳዊ ዕላማታት ክንውጥን ዘለና ክእለት ዓብዪ ጽልዋ ኣለዎ። ነፍሲ ወከፍ ወዲ 5 ዓመት ቈልዓ ምስ ዓበየ ትራክተር ክዝውር እዩ ዝደሊ። ኣብ ሓሳቡ ሒደት እንተዘይኮይኑ ካብቲ ቭሩም ቭሩም ቢብ ቢብ ዓባይ ትራክተር እንሆ መራሒ ትራክተር ኮይነ ዝሓይሽ ካልእ ስራሕ ኣይረኣዮን እዩ። ቈልዑ ምስ ዓበዩ ትራክተር ምምራሕ እቲ ዝበለጸ ሞያ ከም ዘይኮነ ይግንዘቡ እሞ ዝያዳ ክብሪ ዘውህብ ወይ መኽሰብ ዝርከቦ ሞያ ይደልዩ። ስለዚ ኣብ 10ታት ዕድመ ምስ በጽሑ ጠበቓታት ክኾኑ ይሓልፉ። ሽዑ ድማ እዮም ሸቶ ከም ዘቐምጡ ወይ ውጥን ከም ዘዳለዉ ዝሓስቡን ዝፈልጡን። ናይ ቤት ትምህርቲ ሕጊ ሃልክን ወጻኢታትን ከም ጾር ይስከምዎም። ድሕሪኡ ከም ጠበቓታት ነዊሕ ሰዓታት ስራሕ ክሰርሑ ስለ ዝግደዱ ሰሓቲ እንተዘይኮይኑ ምስ ስድራ ቤቶም ኮፍ ኢሎም ኣይዕልሉን እዮም። ሽዑ ምናልባት ኣብ ትሑት ደሞዝ ዘለዎ ግን ከዓ ተዓጻጻፊ ሰዓታት ስራሕ ዘለዎ ስራሕ ይዋፈሩ። ሽዑ ድማ እቲ ንኣለይቲ ህፃናት ደቆም ዝኸፍልዎ ክፍሊት ኣዝዩ ክቡር ብምዃኑ ዝበዝሕ ካብ ደሞዞም ኣብኡ ከም ዝጠፍእ ምስ ተገንዘቡ ኣብ ገዛ ዝጸንሑ ወለዲ ክኾኑ ይመርጹ። ኣብ መወዳእታ እዚ እቲ ቕኑዕ ምርጫ ምዃኑ ይድምድሙ። ድሕሪኡ ኣብ መበል 70 ዓመት ዕድሚኦም ሙሉእ ዕድሜኻ ኣብ ገዛ ምጽናሕ ንጥሮታ ንኽትወፅእ ከም ዘየዳልወካ ይግንዘቡ። መብዛሕትና ብተመሳሳሊ መንገዲ ኢና ንህይወት እነባኽና። ፌደራል ሪዘርቭ 27 ሚእታዊት ናይ ኮሌጅ ምሩቓት ጥራይ ምስቲ ዝተመረቑሉ ዓውደ ፍልጠት ምትእስሳር ኣብ ዘለዎ ስራሕ ተዋፊሮም ከም ዘለዉ ይሕብር። ካብቶም ኣብ ገዛ ዝጸንሑ ወለዲ እቶም 29 ሚእታዊት ናይ ኮሌጅ ዲግሪ ኣለዎም። እቶም ብምምሃሮም ክጠዓሱ ዝኽእሉ ብርቅጽ ውሑዳት እዮም። ኣብ 30ታት ዕድመ ዝርከብ ሓድሽ ወላዲ ብዛዕባ ዕላማታት ህይወት እቲ ን18 ዓመታት ዝለፍዕሉ ሞያዊ ዕላማታቶም ፈጺሙ ብዘይሓስቦ መንገዲ ክሓስብ ይኽእል እዩ። ንነዊሕ ዝጠመተ ፋይናንሳዊ ውጥን ኣገዳሲ እዩ። ነገራት ግን ይቕየር እዮም። ኣብ ከባቢኻ ዘሎ ዓለም ከምኡውን ናይ ገዛእ ርእስኻ ዕላማን ድልየታትን መጻኢ እንታይ ከም ዝኸውን ኣይፈልጥን እየ ምባል ሓደ ነገር እዩ። ንስኻ ንባዕልኻ ኣብ ሎሚ ኮንካ ኣብ መጻኢ እንታይ ከም እትደሊ ከም ዘይትፈልጥ ምእማን ድማ ካልእ እዩ። እቲ ሓቂ እቶም ነዚ ንርዳእ ሒደት ኢና። እቲ ኣብ መጻኢ እንታይ ከም እትደሊ ዘለካ ኣረኣያ ክቕየር ተኽእሎ ኣብ ዘለወሉ እዋን ንነዊሕ ዝጠመቱ ውሳነታት ክትወስድ ኣጸጋሚ እዩ። ሰባት ካብቲ ኣብ ሕሉፍ ዝነብርዎ ማዕረ ክንደይ ከም ዝተቐየሩ ልዑል ናይ ምስትውዓል እንተ ብዛዕባቲ ኣብ መጻኢ ኣብ ውልቃዊ ባህርያቶም ድልየቶምን ሸቶታቶምን ክህሉ ዝኽእል ምቅያራት ግን ናይ ዘይምግዳስ ዝምባል ኣለዎም። ነዚ ዝምባል እዚ ክኢላታት ስነ ኣእምሮ ናይ ታሪኽ መወዳእታ ሃተውተው ዘ ኤንድ ኦፍ ሂስትሪ ኢሉዥን ብምባል ይጽውዕዎ። ሓደ እዋን ምሁር ስነ ኣእምሮ ሃርቫርድ ዳንኤል ጊልበርት ከምዚ ዝስዕብ ኢሉ ነይሩ። ኣብ ነፍሲ ወከፍ መድረኽ ህይወትና ነቲ ከም ሰባት ኣብ መጻኢ ክንኮኖ እንኽእል ብዕምቆ ዝጸሉ ውሳኔታት ንወስድ ኢና። ከምቲ ክንኮኖ ንደልዮ ዓይነት ሰብ ምስ ኮና ግን በቶም ኣቐዲምና ዝወሰድናዮም ውሳነታት ኣይንሕጐስን። ስለዚ መንእሰያት ነቲ ኣብ 10ታት ዕድመ እንከለዉ ንኽውቀጥዎ ብዙሕ ገንዘብ ዝኸፍሉሉ ውቃጦ ንምእላይ ብዙሕ ገንዘብ ይኸፍሉ። ማእከላይ ዕድመ ዝረገጹ ሰባት ነቶም መንእሰያት ከለዉ ክምርዓወን ዝጓየለን ዝነበሩ ደቂ ኣንስትዮ ንምፍታሕ ይጓየዩ። ኣረጋውያን ነቲ ኣብ ማእከላይ ዕድመ ምስ በጽሑ ንኽረኽብዎ ዝለፍዑሉ ንኸጥፍእዎ ኣበርቲዖም ይሰርሑ ወዘተ ወዘተረፈም። ንሱ ኩላትና ኣብ ሃተውተው ኢና ንነብር ዘለና። እቲ ሃተውተው ታሪኽ እቲ ውልቃዊ ታሪኽና ኣብ መወዳእታ ከም ዝበጽሐ እቲ ንዝተረፈ ህይወትና እንኾኖ ድሮ ከም ዝኾናዮ ዝትርኽ እዩ ይብል። ነዚ ትምህርቲ እዚ ዕሽሽ ናይ ምባል ዝምባል ኣለና። ጊልበርት ዝገበሮ መጽናዕቲ ከም ዘመልክቶ ካብ 18 ክሳብ 68 ዓመት ዝዕድሚኦም ሰባት ኣብ መጻኢ ማዕረ ክንደይ ከም ዝቕየሩ ኣቃሊሎም ዝርእዎም። እዚ
نتنوح زتأمت فاينانساوي وطن بخمي كتصلوا كم زخل كتستوعل تغاليخا تشارلي مونغر اتقدام يحقي تدرارابي ولد مالت كومباوندينج أدلاينتن تقبالنتن بزيبولو مخنيات أي تقارصو زبل مخانو يزارب جن اتي كاب هيوت كترخبو اتدلي أبزك أيرو لوان نناي جنزبوت انكا مويا وفري وصايتات باجت زخونه يخون كال زي تقارصو كمي بزنبر كاي خطقصل بحقي كبيديو حدا كاب قندي كم بعل رونالد ريد اتا قديمنا ابزا مصحف استزارمنالو هابتام حلاوي زامسولو سباتن وارن بافتن أزيم عوتات زخونو مخنياتات نعسرتات عمتات بزي مقراص نناشع زي الوط تكبار سلز جبرو تدرارابي ولدهم أزيو كبركت كعلم مبزحتنا جن بقصال سلن معبل نعسرتات عمتات بزي مقراص حدا تكبار وي قربت زلو تكبار كنجبر أين دلنينا سلازي جنزبنا أبكندي حدا ناي 8 عمت عدمي من البعض نناي 10 عمتات عدمة زلوهم 4 مدرخات كم زهلو نقبر بعلامة بوحد آتاويتات تراهيوت زنبرو من السيات فلطيم زوم سبات بنابروم حقوساتيوم ناي موچوت نابرا نخنبرو زخل جنزب نمركاب زلوفعونا له ازيومون بنابروم حقوساتيوم كلتيوم نناتهم ركساتات آلوهم اتم قداموت صدرهم بقبو نمقلاي ويتروتا نخوصو دلواتا يكونون اتم دحروت دما نناي نسنتن طعنان عمتات هيوتهم أبا تجريزو استفالي نيشتو كفلي سلز حلفوه دحر متعصم زي ترفيون نزس أجمزي زخون قليل مفتحي لن نحد ود حمشت عمت قلعة أبكندي مرحة تراكتر طبقا كخون كم زلو نقرمو كلهم توم أب أكلاتو زركبو وهيتات كچنقيهم ننوح زتأموتو وصانتات أبتو وصنلوان أب قمت كتقطوان زلكا كلتا أقدست نطبتات اللوقا نساتن دما كاب جافات فاينانساوي وطن كنرحق يقبا بأزي تحوت آتاوي كحقوس يمبال ويدما لعول آتاوي نمركاب مودعتا زيبولو ساعتات كتسرح ممراز نتي حدا معالتين نفسخا أب تعسا كترخبا زلكا تخلو يزايد يون تعسا بفلاي نتقداباي وطنكا قديفكا نتيز طفأكا جزين نمخحاس نابتي كالا أنفت بعز فخت قوي كم زلكا من سمعكا أقنزاويون نحدوطن نخعبي منتي عمتات وي 10 عمتات جزي انت دا كتوكيلكا كابتي تدرارابي ولدو بوزح تربيحكا إذا حق زي أبوه لا طراي زي كوني أب موياتاتن زمناتاتن ون يسرحيو أبزي صوار مخان وسان بقعاتيو نتي أب مسائي مننتنا ناي مقيار زلنا زنبالنا أب قمت مسأتاتو اتزبلص أب مسائي كسمعا كان زخل تعسا كتوغدلو زخلن تصاورنت نخلوكا زحجزن استراتيجي بقصال ميزانكا ممعرر رايون عمتاوي مطناوي ገንዘብ ከተዋለል መጠናዊ ዝኾነ የተዘናጋዓሉን ምሰባት ይሄን መሄን ተባሃሉን ናይ ጊዜ ከመውን ምስድራ ቤትካ ተሕልፎ እኹል ጊዜ ክህልወካ ከም ሸቶ መቕማጥ ሓደ ካብዞም መዳያት ጽቡቕ ምስ ዘይከደልካ ነቲ አቡ ጥንካ ንኽጸንዕን ኣብ መጻይ ከጋጥመካ ካብ ዝኽእል ጓሂ ንኽትድሕንን ዝህልወካ ተኽሎ የዛይዶ እዩ حسابنا نناشع كم نقير استفلت أكون الناتيو قدن دما نزكون نزي كنقبل لنا قال كابتوم زرخب قوم حزونات سرحتنياتات اتزسر حلو مويا أبا مبل 18 عامت عدميهم كولج كاتون كلو زمرصو مويا تراي بمخانو كال اسرح قيرو زي كل يوم اتي كابزي نخت دحين زخلكا بالحات نتلوط زي ترف مخانو زرد كون النت تقبلكا بزتخال متن بقلطف نقدمت مسوقاميو أب غازيطا زوول ستريت جورنال أدلاو عمدي وفري زخوني جيسون زوايق أبتا تينكينج فاست اند سلو زرقستا كيلاسنا أمرو دانييل كهنمان زدرسا مصحف مسدراسي بحبار صريحيو حدوان زوينج بزعبا كابولك أوي بحريات كهنمان زرخبون مستطغمولو زربوحون أكايدا زغل زانتا أزنتينيرو نسو كمزي السعب يبل داني نخلو أقدمنا زعينا يو ناي مفنجار زقرم كلتالو يبل نسون كهنمانن أب حدا معراف ننوح جزي يكسرحو يخل نبرو جن بدحريو كهنمان كلوليو كساب زصقم كابتا قدمنا السرحنا يو فصو مستفلي قداح كابتستسما معنا له بأزي واستفلي من قد جميرو بخال زود صحف إلى خلي الصحف
ፈጺምካ ክትሓስቦም ዘይትኽእል ዋዛታትን ሞርቱዕታትን ዝሓዘን ከምኡውን ሰሚዕዮ ካብ ዘይፈልጥ ናይ ምርምር ወረቓቕቲ ዝተወስደ ሓበሬታን ዘጠቓለለን እዩ። ንዳኒ ነቲ ድሮ ዘርቀቕናዮ ጽሑፍ ከም ዘይጸሓፍናዮ ብምዃን ብኸመይ ክጽሕፍ ከም ዝጀምር ምስ ሓተትክዎ ፈጺመ ክረስዖን ዘይክእል ቃላት እዩ ተዛሪቡኒ። ከምዚ ድማ ይብላ ኣብ ሕሉፍ መልሕቕ ኣየወርድን። ኣብ ሕሉፍ መልሕቕ ምውራድ ንውሳነታትካ ምስ ክትመልሶም ዘይትኽእል ጻዕርታትካ ምትእስሳር ኣብዛ ሰባት ምስ ግዜ ዝቕየሩሉ ዓለም እቲ ዝሓሰመ ጋኔን እዩ። እዚ ጋኔን እዚ ንናይ መጻኢ ሰብና እሱር ናይቲ ዝተፈልየ ናይ ሕሉፍ ሰብና ከም ዝኸውን ይገብሮ። እዚ ልክዕ ከምቲ ሓደ ዘይትፈልጦ ሰብ ዓበይቲ ናይ ህይወትካ ውሳኔታት ዝውስነልካ እዩ። ካልእ ሰብ ኣብ ዝነበርካሉ እዋን ዘቐመጥካዮም ናይ ፋይናንስ ሸቶታት ብዘይ ዕጢጢ ክትሓድጎም ኣለካ። እንተዘይኮይኑ ንድሕሪት ክጎትኻዮም ኣብ መጻኢ ከጋጥመካ ንዝኽእል ጣዕሳ ንምንካይ ነዚ ኣብ ግምት ዘእተወ እስትራቴጂ ሓንፅፅ። ነዚ ብዝቐልጠፈ እንተደኣ ጌርካዮ ኣብ ዝሓፀረ እዋን ናብ ድርብራብ ወለድ ክትምለስ ክትገል ኢኻ። ቀፂልና ብዛዕባ እቲ ናብ ድርብራብ ወለድ ንምእታው ዝኽፈል ዋጋ ክንዘራረብ ኢና። 15 ነፃ ዝበሃል ኮተ የልቦን። ዋጋ ዘይብሉ ነገር የልቦን። ይኹን እምበር ኩሎም ዋጋታት ኣብ ምልክት ዋጋ ኣይጸሓፉን እዮም። ኩሉ ነገር ዋጋ ኣለዎ። መፍትሕ ናይ መብዛሕትኦም ምስ ገንዘብ ዝተሓሓዙ ነገራት ድማ ዋጎም ክንደይ ምዃኑ ምፍላጥን ክትከፍሎ ፈቓደኛ ምዃንን ጥራዩ። እቲ ጸገም ናይ ብዙሓት ነገራት ዋጋ ብቐጥታ ክሳብ ዘይተመኰርካዮም ንጹር ዘይምዃን እዩ። ጀነራል ኤሌክትሪክ ኣብ 2004 ኣብ ዓለም እቲ ዝዓበየ ኩባንያ ኮይኑ ሲሶ ትሪልዮን ዶላር ማል ዝነበሮ እዩ። ኣብተን ቅድሚኡ ዝነበረ 10 ዓመታት ኣብ ነብሲ ወከፍ ዓመት ኣብ ቀዳማይ ወይ ኣብ ካልኣይ ደረጃ እዩ ዝስራዕ ነይሩ። ከም ናይ ርእሰ ማልነት ናይ ኮርፖሬት ኣሪስቶክራሲ ዘብረቕርቕ ኣብነት ድማ ይቝጸር ነበረ። ድሕሪ ግን ኩሉ ተቐያይሩ ናብ ውድቀት ከምርሕ ጀመረ። ኣብ 2008 ዘጋጠመ ፋይናንሳዊ ቅልውላው ነቲ ልዕሊ ካብ ፍርቂ መኽሰብ ናይቲ ኩባንያ ዘቕርብ ዝነበረ ናይ ምወላ ክፍሊ እቲ ኩባንያ ኣብ ነውፂ ከም ዝኣቱ ገይርዎ። ኣብ መወዳእታ እቲ ክፍሊ ብስማዊ ዋጋ ተሸጠ። ኣብ ነዳድን ጸዓትን ዝተፈጥረ ሕንፍሽፍሽ ኣዕናዊ ሳዕቤና ስለ ዘኸተለ ስቶክ ኩባንያ ጂኢ ካብቲ ኣብ 2007 ዝሽየጦ ዝነበረ ዋግኡ ብኔጌቲቭ $40 ኣዝዩ ጐደለ። ከም ውፅኢቱ ኣብ 2018 ዋጋ ሓደ ስቶክ $7 ኮነ። ኣብ ልዕሊ ዋና ኣካያዲ ስራሕ ጄፍ ኢመልት ንሱ ካብ 2001 ኣትሒዝዩ ነቲ ኩባንያ ዘካይዶ ነይሩ። ቅጽበታውን ተሪረን ነቐፌታታት ዘነበ። ብኣመራርሕኡ ብፍልጠቱ ብጽሒት ከም ዝጐድል ብምግባሩ ሰራሕተኛታት ካብ ስራሕ ብምርፋቱ ከምኡውን በቲ ዘጋጠመ ምንቁልቋል ዋጋ ኣክስዮን እዩ ተነቒፉ። እቶም ኣብ ጽቡቕ ግዜ ብዙሕ ሃብቲ ዝሸለሙ ሰባት ናይ ነውፂ ማዕበል ምስ ተላዕለ ግን ዘይከኣል ጾር ሓላፍነት እዮም ዝስከሙ። ኢመልት ኣብ 2017 ካብ ስልጣኑ ወረደ። ኢመልት ግን ካብ ስልጣኑ ክወርድ እንከሎ ልቦና ዝመልኦ ዘረባ ተዛረበ። ኢመልት ነቶም ጉጉያት ስጉምትታት ይወሲዱ ከምኡውን እንታይ ክገብር ከም ዝነበሮ ንጹር ነይሩ። ኢሎም ንዝነቕፍዎ ነቐፍቲ መልሲ ንምሃብ ነቲ ክትክኦ ዝተረቑሐ ኣካያዲ ስራሕ ዝኾነ ስራሕ ንስኻ ዘይትሰርሖ ክሳብ ዝኾነ ቀሊል ዝመስል። ምኽንያቱ መብዛሕትኡ ግዜ እቶም ነቶም ኣብ ሜዳ ዘለዉ ሰባት ዘጋጥሞ ብድሆታት ነቶም ተዓዘብቲ ስለ ዘይረኣይዎም ንተገራጨውቲ ጠለባት ናይ ሓፂር ግዜ ኣውፈርቲ ተቖጻጸርቲ ማሕበራት ሰራሕተኛታትን ሱር ሰደደ ቢሮክራስን ከተማለ ከቢድ እዩ። ግን ከኣ ኣብቲ ዕዮ ክሳብ ዘይሃለኻ ንኽብደት ናይቶም ብድሆታት ክትግምቶ እኳ ጸጋሚ እዩ። እቲ ን14 ኣዋርሕ ጥራይ ኣብ ስልጣን ዝጸንሐ ንእሚሌት ዝተከየ ኣካየዲ ስራሕ እውን ነዚ ሓቂ እዚ ብግብሪ ተማሂረሉ እዩ።